مزمور داويت معرف 115 نأنا أيكونن وأግዚአብሔር نأنا أيكونن ግና ስለ ምሕረትካን ሓቅኻን ኢልካ ንስምካ ክብርሃብ ስለምንታይ ኣህዛብ ኣበይዳ ኣሎ ኣምላኾም ዝብሉና ኣምላኽናስ ኣብ ሰማያት ኣሎ ዝደለየ ሁሉ ይገብር እዩ ጣዖታቶም ኢድ ሰብ ዝገበሮም ብሩርን ወርቅን እዩ ኣፍ ኣለዎም ኣይዛረቡን ኣዒንቲ ኣለዎም ኣይርእዩን እዝኒ ኣለዎም ኣይሰምዑን ኣፍንጫ ኣለዎም ኣየጭንውን ኢድ ኣለዎም ኣይድህስሱን እግሪ ኣለዎም ኣይከዱን ብጎረሮኦም ድማ ገለ እኳ ኣየድምጹን እቶም ዝገበርዎም ኣብኦም ዝውከሉን ኩሎም ከምኣቶም ክኾኑ እዮም ኣታ እስራኤል ኣብ እግዚኣብሔር ተወከል ንሱ ረድኤቶምን ዋልትኦምን እዩ ኣቱም ቤት ኣሮን ኣብ እግዚኣብሔር ተወከሉ ንሱ ረድኤቶምን ዋልትኦምን እዩ ኣቱም ንእግዚኣብሔር ትፈርህዎ ኣብ እግዚኣብሔር ተወከሉ ንሱ ረድኤቶምን ዋልትኦምን እዩ እግዚአብሔር ዘከረና ንሱ ኺባርኽ ንቤት እስራኤል ኪባርኻ ንቤት ኣሮን ኪባርኻ እዩ ነቶም ንእግዚአብሔር ዝፈርሁ ንኣሽቱን ዓበይትን ኪባርኾም እዩ ንኣኹምን ንውሉድኩምን እግዚአብሔር የብዝሕኩም በቲ ሰማይን ምድርን ዝገበረ እግዚአብሔር እተባረኽኩም ኢኹም ሰማያት ስናይ እግዚአብሔር ሰማያት እዮም ምድሪ ግና ንደቂ ሰብ ሃቦም ምውታትን ናብ ስቕ ምባል ዝወረዱ ኩሎምን ንእግዚአብሔር ኣይመስግንዎን እዮም ንሕና ግና ካብ ሕጂ ክሳዕ ዘለዓለም ንእግዚአብሔር ከነመስግኖ ኢና ሃሌሉያ